በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይትባረክ እግዚአብሔር አምላከ አበዊነ ለዘአብጽሐነ እስከ ዛቲ ሰዓት። ቅድሚ ኩሉ ልዕሊ ኩሉ ናብዛ ሰዓት እዚኣ ዘብጽሐና ናይ ኣቦታትና ናይ ቅዱሳን ኣምላኽ፣ ናትና እውን ኣምላኽ ቅዱስ እግዚኣብሔር ስሙ ዝተኸበረን ዝተመስገነን ይኹን። ዝተኸበርኩም ሊቃውንተ ቤተ ክርስቲያን፣ ኣበው መነኮሳት፣ ንእግዚኣብሔር ዓይኒ ዝኾንኹም ኣቦታተይ ካህናት፣ ብኣገልግሎት እትመስሉኒ ወንጌል ንዓለም ኩሉ ናይ ብስራት ዜና እትናገሩ መምህራነ ወንጌል፣ ስዩማነ እግዚኣብሔር ንተልእኮ ምስጢር እትፋጠኑ ኣሕዋተይ ዲያቆናት፣ ብ40 መዓልትኹም ብ80 መዓልትኹም ካብ ማህፀነ ዮርዳኖስ ካብ ኣብራከ መንፈስ ቅዱስ ዝተወለድኹም ናይ እግዚኣብሔር ቤተሰብ፣ ኣብ መስቀል ተሰቒሉ ፍጹም ዝኾነ ሰላሙ ብዝሃበና ብሓደ ወዱ ብኢየሱስ ክርስቶስ ፍጹም ሰላም ኸመይ ትጸንሑ? ኸመይ ትመጹ? ኣሜን። ናብዛ ሰዓት እዚኣ ኣብጺሑ ቃሉ ድማ ክንሰምዕ ዝገበረና ናይ ኣቦታትና ኣምላኽ፣ ናትና እውን ኣምላኽ ቅዱስ እግዚኣብሔር ስሙ ዝተኸበረን ዝተመስገነን ይኹን። ከም ሓጢኣትና ብዝሓት፣ ከም ክፍኣትና ድማ ዘይተመልከተ ቅዱስ ዝኾነ ወንጌሉ ንክንቅደስ ድማ ክንባረኽ ናብዚ ናይ ወንጌል ናይ ትምህርቲ ግዜ ዘብጽሐና ኣምላኽና እግዚኣብሔር ብድጋሜ ዝተኸበረን ዝተመስገነን ይኹን። እመ ኣምላክ ወላዲተ ኣምላክ ቅድስተ ቅዱሳን ድንግል ማርያም ስለ ፍጹም ኣዶነታ፣ ስለ ፍጹም ክብራ ክብሪ ምስጋና ይብጽሓያ። ቅዱሳን ኣቦታትና፣ ቅዱሳን ኣዴታትና ብዝተዋሃቦም ክብሪ መጠን ኩሉ ክብሪ ምስጋና ይብጽሓዮም። ከም እግዚኣብሔር ሰናይ ፍቓድ ንዝተወሰነ ደቂቃ እንመሃረሉ ናይ ትምህርትና ርእሲ ዝኸውን ኣብ ኦሪት ዘጸኣት ምዕራፍ 15 ቁጽሪ 26 ዘሎ ናይ እግዚኣብሔር ቃል እዩ። ኣነ እቲ ዝፍውሰካ እግዚኣብሔር እየ። እዚ ቃል እዚ ኣብ ኦሪት ዘጸኣት ምዕራፍ 15 ቁጽሪ 26 እንረኽቦ ሕያው ናይ እግዚኣብሔር ቃል እዩ። ኣነ እቲ ዝፍውሰካ እግዚኣብሔር እየ። ከም ቤተ ክርስቲያን ስርዓት ጾም ካብ ዝሓዝና ራብዓይ ሰሙን በጺሕና ኢና። ከም ቤተ ክርስቲያን ስርዓት፣ ከም ቅዱስ ያሬድ ስያሜ ሒዝናዮ ለለና ራብዓይ ሰሙን ድማ መጻጉዕ ተባሂሉ ይጽዋዕ። ሊቁ ቅዱስ ያሬድ ብመዋእለ ስጋዌው ጎይታና መድሓኒና ኢየሱስ ክርስቶስ ብስጋ ማርያም ኣብዚ ምድሪ እዚ ትመላለስ እንተሎ፣ ንሕሙማን እንትፍውስ እንተሎ፣ ንለምጻማት ድማ ተንጽሆም እንተሎ፣ እዚ ድንቂ ዝኾነ ግሩም ዝኾነ ናይ እግዚኣብሔር ስራሕ ኣብ ጾመ ድጉኡ ዘሚርዎ እዩ። እዚ ኣብ ጾመ ድጓ ዝዘመሮ ራብዓይ ሰሙን ድማ መጻጉዕ ኢሉ ሰይምዎ እዩ። መጻጉዕ ማለት ኣብ ዓራት ዝሃረሰ ሕሙም ማለት እዩ። ናይ ሎማዓንቲ ትምህርትና እዚ ርእሲ መልዐሊ ጌርና ናይ እግዚኣብሔር መድሓኒትነት፣ ናይ እግዚኣብሔር ፈውሲ ክንምልከት ኢና። ኣምላኽና ቅዱስ እግዚኣብሔር ንዓይ ከም ኣቦታተይ ቅዱሳን ዝናገረሉ ኣንደበት ንክዕድለኒ ኣብ ቅዱስ ጸሎትኩም ዘክሩኒ። ቃሉ እትሰምዑ ንስኻትኩም ድማ ሓሳባትኩም ኩሉ ኣብ ሰማያት ይኹን። ኣምላኽና ቅዱስ እግዚኣብሔር ሊቀ ነቢያት ቅዱስ ሙሴ ትናገሮ እንተሎ ኣብ ኦሪት ዘጸኣት ምዕራፍ 15 ከምዚ እዩ ዝብል። ዘጸኣት ማለት ምውጻእ ማለት እዩ። እስራኤላውያን ካብ ባርነት ካብ ግብጺ ዝወጽሉ ታሪኽ ዝትርኸልና ዝነግረና ኦሪት ዘጸኣት እዩ። ኣብ ኦሪት ዘጸኣት ምዕራፍ 15 ካብ ቁጽሪ 26 ጀሚርና ክናንብብ እንተለና፣ ናይ እግዚኣብሔር ቃል ኸምዚ እዩ ዝብል። ኣስዒቡ ድማ፣ ድምፂ እግዚኣብሔር ኣምላክኻ ተጠንቂቕኻ እንድሕር ሰሚዕኻ፣ ናይ መን ድምፂ እንድሕር ሰሚዕኻ? ናይ እግዚኣብሔር። እቲ ናይ እግዚኣብሔር ድምፂ ድማ ተጠንቂቕኻ ስምዓዮ እዩ ዝብል ወገናተይ። ናይ እግዚኣብሔር ድምፂ ብህይወትና ዘመን ኩሉ ክንሰምዕ እንተለና ተጠንቂቕና ክንሰምዕ ይግብአና። እቲ ኣብ ቅድሚኡ ቁኑዕ ዝኾነ ኸዓ እንተገበርኻ፣ ንትእዛዛቱ እውን ጽን እንተበልኻ፣ ኩሉ ሕግጋቱ ድማ እንተሓለኻ፣ ኣነ እቲ ዝፈውሰካ እግዚኣብሔር እየ። ንሕግታቱ እንድሕር ሓልዩኻ፣ ትእዛዛቱ ድማ ጽን ኢልኻ እንድሕር ዘየፍረስኻ፣ ንግብፃውያን ዝበጽሖም መከራ ኣብ ልዕሊኻ ኣይበጽሕን እዩ። ንሳቶም ዝገጠሞም ሕማም ኣብ ልዕሊኻ ኣይበጽሒ። ስለ ዝኾነ ኣነ ዘድሕነካ፣ ዝፍውሰካ፣ ዝሕየወካ፣ ዝሐውየካ፣ ኩሉ ነገር ድማ ዝገብረልካ እግዚኣብሔር እየ ይብል። ንግዚኡ እዚ ቃል እዚ ሊቀ ነቢያት ቅዱስ ሙሴ ዝተነገረ ቃል እዩ። ኮይኑ ግና ብሎማዓንቲ ሊቁ ቅዱስ ያሬድ ናይ ኣምላኹ ናይ እግዚኣብሔር መድሓኒትነት ፈዋሲ ምዃኑ፣ መጻጉዕ ንዝኾኑ ንዝሓመሙ ዝፍውስ ጎይታ ምዃኑ እንትዝምር ይነግረና እዩ። ወገናተይ፣ ክናስተውዕሎ ዝግበአና ዓብዪ ነገር፣ ኣብ መጽሓፍ ቅዱስ ብዙሓት ተፈዊሶም እዮም። ሕማም ዝነበሮም ብዙሓት፣ ጎይታና መድሓኒና ኢየሱስ ክርስቶስ ህሙማነ ስጋ ንዝነበሩ ብተኣምራት ከም ዝፈወሶም፣ ህሙማነ ነፍሲ ዝነበሩ ድማ ብቃለ ወንጌል ከም ዝሓከሞም ወንጌል ይነግረና እዩ። ወገናተይ፣ ጎይታና መድሓኒና ኢየሱስ ክርስቶስ ኣብቲ ዘመን እሱ ንዝነበሩ ሰባት ብተኣምራት ካብ ሕማሞም ከም ዝፈወሶም ኩሉ፣ ብዙሓት ሕሙማት ድማ ናብኡ ቀሪቦም ከም ዝተፈወሱ ኩሉ፣ ኣብዚ ዘመን እዚ እውን ብብዙሕ ነገር ዝሓመምና፣ ብብዙሕ ሕማም ድማ ዝተተሓዝና፣ ሕማምና ንሰብ ከይንናገር ዝሓባእና ብዙሓት ኢና። ኮይኑ ግና ሊቁ ቅዱስ ያሬድ እግዚኣብሔር ፈዋሲ እዩ፣ እግዚኣብሔር መድሓኒት እዩ እናበለ እዩ ዝነግረና። እዚ ራብዓይ ሰሙን እዚ ድማ ዝንገረሉ፣ እንመሃሮ፣ ዜማ ኩሉ ዝዝየመሉ፣ ስርዓት ኩሉ ቤተ ክርስቲያን ድማ ዝከናወነሉ ብዛዕባ ናይ እግዚኣብሔር ፈውስነት እዩ። ብዛዕባ ናይ እግዚኣብሔር መድሓኒትነት እዩ ወገናተይ። በተለይ ኣብ ዮሃንስ ወንጌል ምዕራፍ 5 ኣብ ቁጽሪ 1 ክናንብብ እንተለና ናይ እግዚኣብሔር ቃል ኸምዚ እዩ ዝብል። ጎይታና መድሓኒትና ኢየሱስ ክርስቶስ ናይ ኣይሁድ በዓል ምስ ዝኾነ ናብ ኢየሩሳሌም ድማ ደየበ እዩ ዝብለና። ጎይታና መድሓኒና ኢየሱስ ክርስቶስ ናይ ኣይሁድ በዓል ወይም ፋሲካ ኢልና እንጽውዖ ምስ ተጠመቐ ዘኽበረ ሰለስተ ሻዕ ምዃኑ መጽሓፍ ቅዱስ ይነግረና እዩ። እዚ መድሓኒት ዝኾነ፣ እዚ ፈዋሲ ዝኾነ ጎይታ ንሱ መድሓኒት ኢየሱስ ክርስቶስ ናፍታ ናይ ሰላም ገዛ፣ ሃገረ ሰላም ተባሂላ እትጽዋዕ ኢየሩሳሌም ድማ ደየበ። ኣብ ኢየሩሳሌም ኣብ ጥቓ ኣፍ ደገ ኣባግዕ ኸዓ ብእብራይስጥ ቤተ ሳይዳ ዝበሃል ሓሙሽተ ድማ መመላለሲ ዘለዋ፣ ኣብኡ ድማ ቃላይ ነበረ እዩ ዝብለና። ጎይታና መድሓኒና ኢየሱስ ክርስቶስ ናብ ቤተ ሳይዳ እዩ ኸይዱ። መጽሓፍ ቅዱስ ክናንብብ እንተለና ክልተ ቤተ ሳይዳ ከም ዘለዋ እዩ ዝነግረና። ጎይታና መድሓኒና ኢየሱስ ክርስቶስ ግን ኸዚ መጺኡ ለሎ ናብ ቤተ ሳይዳ ዘይሁዳ እዩ። ቤተ ሳይዳ ማለት ቤተ ሳህል ማለት እዩ። ናብ ምሕረት ገዛ ማለት ምዃኑ ክናስተውዕል ይግብአና። ናይ መጠመቂ ቦታ ናብ ዘለዋ፣ ኣብ ጥቓኣ ድማ ናይ ኣባጊዕ በሪ ናብ ዘለዋ፣ ሓሙሽተ መመላለሲ ኣፍ ደገ ናብ ዘለዋ ቤተሳይዳ ድማ ጐይታና መድሓኒና ኢየሱስ ክርስቶስ መጽአ። እዛ ቤተሳይዳ እዚኣ ኸዚ እንታይ ተባሂላ እያ ትጽዋዕ እንድሕር ኢልና፣ ናይ ኣንበሳ በሪ ወይ ድማ ሊቀ ዲያቆናት ኢልና እንጽውዖ ቅዱስ እስጢፋኖስ ንክቐትልዎ ዝሓዝዎ ቦታ ተባሂላ እያ እትጽዋዕ። ናብ ጐይታና መድሓኒና ኢየሱስ ክርስቶስ ናብ ቤተሳይዳ መጸ። እዛ ቤተሳይዳ እዚኣ ዝገርም ወይ ድማ መልኣክ ትወርድ እንተሎ ናይ መጠመቒ ቦታ ዘለዋ፣ እቲ መልኣክ ክወርድ እንተሎ ድማ ሰባት ቀዲሙ ዝኣተወ ዝፈወሰላ ቦታ እያ ቤተሳይዳ። ናብ ጐይታና መድሓኒና ኢየሱስ ክርስቶስ ናቱ መልኣክ ዝኾነ ትወርድ እንተሎ፣ ማይ ድማ ናብ ዘናውጸሉ፣ ሰብ ድማ ኣትዩ ዝቐደመ ናብ ዝፈወሰሉ ቤተሳይዳ እዩ መጺኡ። እዚ መልኣክ እዚ መን ይኾን ወገናተይ? እቲ ማይ ተናውጽ እንተሎ ቀዲሙ ዝኣተወ ሰብ ካብ ኩሉ ነገሩ ዝፍወሰሉ እቲ መልኣክ መን እዩ? ኣብ ቁስሊ ኩሉ ወዲ ሰብ ዝተሾመ፣ ኣብ ሕማም ኩሉ ዝተሾመ፣ ሽሙ ድማ ናይ ሽሙ ትርጓሜ እግዚኣብሔር ፈዋሲ እዩ፣ እግዚኣብሔር ሓኪም እዩ ዝኾነ፣ ካብቶም ሸውዓተ ሊቃነ መላእክት ሓደ ዝኾነ መልኣኩ ቅዱስ ሩፋኤል እዩ። መልኣኩ ቅዱስ ሩፋኤል ትመጽእ እንተሎ፣ እቲ ናይ ቤተሳይዳ ዝርከብ ማይ ድማ ቃላይ ተናውጾ እንተሎ፣ ቀዲሙ ዝኣተወ ሰብ እንታይ ይኸውን ነይሩ? ይነጽህ ነይሩ። ካብ ሕማሙ ኩሉ ድማ ይፍወስ ነይሩ። ናብዛ ቦታ እዚኣ ሕሙማት ናብ ዝተሰብሰቡላ፣ ሓንካሳታት ናብ ዘለውዋ፣ ዕውራት ናብ ዘለውዋ፣ መጻጎታት ናብ ዘለውዋ ቦታ እዩ መድሓኒት ንሱ ኢየሱስ ክርስቶስ መጺኡ። ኣብታ ቤተሳይዳ ብዙሓት ሕሙማን እዮም ደቂሶም፣ ብዙሓት ፈውሲ ዝደልዩ፣ ብዙሓት ድማ ምድሓን ዝደልዩ ሰባት እዮም ደቂሶም ነይሮም። እቲ መልኣክ ትወርድ እንተሎ ምእንቲ ክፈወሱ። ናብ ጐይታና መድሓኒና ኢየሱስ ክርስቶስ ናብታ ቤተሳይዳ ብዙሓት ሕሙማን ፈውሲ ዝደልዩ ሰባት ዘለውዋ ቦታ ንሱ ኣምላኽና ኢየሱስ ክርስቶስ መጸ። ዝገርም፣ ናብዛ ማይ እዚኣ ቤተሳይዳ ዘላ ቃላይ ኣትዩ ዝድሕን ክልተ ዓይነት ሰብ እዩ። እቲ ናይ መጀመርያ ሰብ ኸመይ ዝበለ እዩ ዝፍወስ? ናብኡ ኣትዩ ካብ ኩሉ ሕማሙ ዝሓዊ እንድሕር ኢልና፣ ሕማሙ ንምንቅስቓስ ዘየሸግሮ ወይ ድማ ዘይኽልኽሎ እንድሕር ኮይኑ እዩ። ናብታ ቃላይ ኣትዩ ዝፍወስ ኸምዚ ዝበለ ሰብ እዩ። እቲ መበል ካልኣይ ኸመይ ዝበለ ሰብ እዩ ዝፍወስ እንድሕር ኢልና፣ ዘመድ፣ ቤተሰብ፣ ስድራ ዘለዎ ወይ ድማ ገንዘብ ዘለዎ ሰብ፣ ዝድብርይዎ ዘመድ ዘለዎ ሰብ እዩ ዝድሕን። ምኽንያቱ ቀዲሙ ለኣተወ ሰብ እዩ ልፍወስ። እቲ ቀዲሙ ለኣተወ ናይ መጀመርያ ሰብ ጥራሕ እዩ ዝፍወስ። ኮይኑ ድማ ቤተሰብ እንድሕር ዘይብልካ፣ ኣትዩኻ ድማ ምውፃእ እንድሕር ዘይትኽእል ኮይንካ፣ ኣቐዲሙ ድማ ቅድሜኻ ሰብ እንድሕር ኣትዩ ኮይኑ ምውፃእ ኣይትኽእልን። ስለ ዝኾነ እዩ ዕውራትና ሓንከሳታት፣ ተስፋ ቆሪጾም መጻጎታት ኣብታ ኣፍ ደገ ቤተሳይዳ ደቂሶም መድሓኒት ንሱ ኢየሱስ ክርስቶስ ዝረኸቦም። ናብ ጐይታና መድሓኒና ኢየሱስ ክርስቶስ ናብዛ ቤተሳይዳ እዚኣ ክመጽእ እንተሎ፣ ወንጌል ዮሃንስ ምዕራፍ 5 ቁጽሪ 5 ከም ዝነግረና፣ ካብ ዝሓምም 38 ዓመት ዝገበረ ሓደ ሰብ ኣብኡ ነበረ። ኢየሱስ ድማ ንኡ ኣብ ዓራቱ ደቂሱ ምስ ረኣዮ፣ ነዊሕ እዋን ምሕማሙ ፈለጠ። "ክትሓዊ ትደሊ ዲኻ?" በሎ። ን38 ዓመታት ከም ትዃን ኣብ ኣልጋ ተጣቢቑ ዝሓመመ፣ ዘመዱና ቤተሰቡ ዝረሓቕዎ፣ ተስፋ ብምቑራጽ፣ ማንም ዘመድ የብለ ኢሉ ብምሕዛን ዝተቐመጠ፣ መጻጎ ዝተባሃለ፣ ካብ ሕማሙ ዝተለዓለ ጐይታና መድሓኒና ኢየሱስ ክርስቶስ ኣብኡ ረኸቦ። መድሓኒና ኢየሱስ ክርስቶስ ትውለድ እንተሎ፣ ኣብ ደንበ ከፍቲ ድማ ኣዲኡ ተድቅሶ እንተላ፣ እዚ መጻጉዕ ዝተባህለ ሰብ ሕሙም ኣብ ዓራቱ እዩ ነይሩ። ወገናተይ፣ ይገርም እዩ። እዚ ሰብ እዚ ን38 ዓመታት እዩ ኣብ ኣልጋ ደቂሱ። ብዙሓት ሰባት ናብታ ቤተሳይዳ መጺኦም፣ ዘመድ ዘለዉ፣ ከምኡ እውን ምንቅስቃስ ዝኽእሉ ሰባት ኣትዮም ካብ ሕማሞም ትፍወስ እንተለዉ፣ እዚ መጻጉዕ ዝተባህለ ሰብ ተመልኪቱ ርእዩ እዩ። ክንዳየናይ ይኸብድ ይኾን? ብድሕሬኻ ዝመጸ ሕሙም ተፈዊሱ ትኸድ እንተሎ፣ ንስኻ ግን ዘመድ ስለ ዘይብልካ፣ ቤተሰብ እውን ስለ ዝረሓቐካ፣ ምፍዋስ ኣቢካ ናይ ሰባት ምድሓን እናረኣኻ፣ ናይኻ ሕማም ግን ኣብ ውሽጥኻ ከም ሓዊ ከቃጽለካ ምርኣይ ክንዳየናይ ይኸብድ ይኾን ወገናተይ? እና ንዚ ሰብ እዚ መጻጉዕ ዝተባህለ ሰብ ዝኸብድ ነገር እዩ ነይሩ። ካልኦት ትፍወስ እንተለዉ፣ ንሱ ግን እናረኣየ ይምልከት ነይሩ። ኣብ ኣልግኡ ድማ ኮይኑ ንዘመናት ክሓዝን፣ ንዘመናት ድማ ክበኪ እንተሎ፣ መድሓኒት ንሱ ኢየሱስ ክርስቶስ ናብኡ መጸ ወገናተይ። ክንሓዝን እንተለና፣ ማንም ወገን ዘመድ የብልናይ ክንብል እንተለና፣ ናይ ኩልና ዘመድ፣ ናይ ኩልና ኣቦ ዝኾነ መድሓኒት ኢየሱስ ክርስቶስ ናባና ይመጽእ እዩ። ስለ ዝኾነ ወገናተይ፣ ክናስተውዕል ይግብእና። ኣብ ዘመናትና ኩሉ ተስፋ ቆሪጽና ዝሓደግናዮም፣ ኣይኾኑ ኢልና ድማ ምዕራፍ ማህተም ድማ ዝዓጸውናሎም ነገራት ኩሉ ከሳኽዐልና ንሱ ኣቦ ኣምላኽ እግዚኣብሔር ይመጽእ እዩ። ንዝሓመሙ ኩሉ ዘጽናዕንዕ፣ ንዝሓመሙ ኩሉ ድማ ፈውሲ ዝህብ፣ ንዝሓዘኑ ድማ ንብዓቶም ዝሕብስ፣ ነገራትና ይኾኒ ንዝበሉ ሰባት፣ ገመድና ተበጢሱ ንዝበሉ ሰባት፣ ገመዶም ድማ ዝቕጽል፣ ብተስፋ መንገዲ ክመላለሱ ዝገብር ናይ ሰላም ኣቦ ሓቀኛ ኣምላኽ ንሱ እግዚኣብሔር ከም ዘሎ ክንኣምን ይግብአና። ናብ መጻጉዕ ን38 ዓመታት ሙሉእ ኣብ ኣልግኡ ወይ ድማ ኣብ ዓራቱ ደቂሱ ነበረ። ጎይታና መድሓኒና ኢየሱስ ክርስቶስ ድማ ርእይዎ፣ ገጹ ተጨማዲዱ፣ ከምኡ እውን ስይበት ብስይበት ኮይኑ ጨጉሩ ምስ ረኣዮ፣ ንብዙሕ ግዜ ድማ ተጎሳቒሉ ከም ዝሓመመ ተመልኪቱ፣ "ክትሓዊ ትደሊ ዲኻ?" በሎ። ከመይ ደስ ዝብል ቃል ይኾን ወገናተይ። ክትሓዊ ትደሊ ዲኻ? ክትፍወስ ትደሊ ዲኻ? ኸዚ እውን መድሓኒት ንሱ ኣምላኽና እግዚኣብሔር ንኹላትና ይነግረና እዩ። ክትፍወሱ ትደሊ ዲኹም? ካብ ሓጢኣት፣ ካብ በደል፣ ካብ ርኽሰት፣ ካብ ዘለኹምዎ ዘይጠቅም ነገራት ኩሉ ክትፍወሱ ትደሊ ዲኹም ይብለና እግዚኣብሔር። መን ይኾን ኸዚ እወ ክድሕን ይደሊ እየ ኢሉ መልሲ ዝምልስ? እወ ምድሓን ይደሊ እየ። ናይኻ መድሓኒትነት፣ ናይኻ ፈውሲ ንዓይ ይጠቕመኒ እዩ። ኣቦይ ንዓ ፈውሰኒ፣ ኣድሕነኒ ዝብል መን ይኾን? ንመጻጉዕ ግን መድሓኒት ንሱ ኢየሱስ ክርስቶስ፣ ኣነ ፈዋሲ እየ፣ መድሓኒት እየ፣ ከድሕነካ ድማ መጺአ እየ ኢሉ ናዩ ክብሪ ጎይታና መድሓኒና ኢየሱስ ክርስቶስ ኣይተናገረይ። ኮይኑ ግና ናይ መጻጉዕ ነጻ ፍቓድ ድማ ጎይታ ሓተቶ። ንስኻ ክትድሕን ትደሊ ዲኻ? ፈውሲ ትደሊ ዲኻ? ወገናተይ፣ ክንደይ ምፍዋስ ዘድልዮ፣ ክንደይ መድሓኒት ዘድልዮ፣ ክንደይ ናይ እግዚኣብሔር ስራሕ ዘድልዮ ክሕከም ዝግብኦ ኣብ ገዛና ብዙሕ እዩ። ንሱ መድሓኒት ኢየሱስ ክርስቶስ ንመጻጉዕ ትድሕን ዲኻ ከም ዝበሎ ቃሉ እውን ተናጊሩ ንመጻጉዕ ከም ዘስምዑ ኩሉ ንኹላትና ናይ እግዚኣብሔር ድምፂ፣ ናይ እግዚኣብሔር ቃል ናብ ኩልና ልቢ እዝኒ ንክመጽእ ንኣምላኽና ናይ እግዚኣብሔር ቅዱስ ፍቓድ ይኹነልና። ናብ መድሓኒትና ኢየሱስ ክርስቶስ ክትድሕን ትደሊ ዲኻ በሎ። ናይ መጻጉዕ ነጻ ፍቓዱ፣ ናይ መጻጉዕ ድሌቱ ጎይታ ሓተተ። ብህይወት ዘመንና ስድራ እግዚኣብሔር ክናስተውዕል ይግብአና። ኣምላኽና እግዚኣብሔር ናይና ድሌት እንታይ ምዃኑ ይሓተና እዩ። ንሕና እንምነዮ፣ ንሕና እንደልዮ እንታይ ምዃኑ እግዚኣብሔር መርሚሩ ዝፈልጥ እኳ እንተኾነ፣ ናይና ፍቓድ ድማ ዝሓትት ኣምላክ ምዃኑ ክንፈልጥ ይግብአና። ብህይወት ዘመንና እግዚኣብሔር ከም ደስታና ክንገብር፣ ከም ደስታና ክንፍጽም ንኹልና ነጻ ፍቓድ ሂብና እዩ። ኣዳም እቲ ናይ መጀመርያ ሰብ መልክዐኛ ዝኾነ ኣቦ ኩሉ፣ ናይ ኩልና ኣቦ፣ ነጻ ፍቓድ ስለ ዝነበሮ እኮ እዩ ሓጢኣት ሰሪሑ። ወገናተይ፣ ንምንታይ እዩ እግዚኣብሔር ሓጢኣት ንሰርሕ እንተለና ዘይኽልኽለና ንብል ኢና። ኮይኑ ግና ኣቅረብኩ ለከ ማየ ወእሳት፣ እግዚኣብሔር ማይና ሓዊ ኣቕሪበልካ እየ፣ ደእዴካ ሀበ ዘፈቀድከ፣ ኢድኻ ድማ ናብ ዝደለኻዮ እእትው እዩ ዝብለና መጽሓፈ ሲራክ። እና ስለ ዝኾነ ብህይወትና ዘመን ኩሉ እንመርጾ መንገዲ ናይ ጽድቂ መንገዲ ክኾን ይግብኦ። ንመጻጎ እውን ጎይታና መድሓኒና ኢየሱስ ክርስቶስ ነጻ ፍቓድ ከም ዘለዎ ምእንቲ ከረድኦ ክናገሮ እውን ስለ ዝደለ እንታይ በሎ? ክትድሕን፣ እንታይ በሎ? ክትድሕን፣ ክትሓዊ፣ ክትፍወስ፣ ካብ ዘለካ ሕማም ድማ ክትነጽህ ትደሊ ዲኻ በሎ። ኣብዚ ሰዓት እዚ መጻጎ ሓደ ሓሳብ እዩ ሓሲቡ። ክትድሕን ትደሊ ዲኻ ትብሎ እንተሎ እወ ወይም ድማ ኣይደሊል እዩ መጻጎ ክናገር ነይሩ። ግን መጻጎ ብቀጥታ ዘድሕኖ ምዃኑ ስለ ዘይተረድአ ድማ ስለ ዘይፈለጠ ከምዚ ኢሉ እዩ መጻጎ ተናጊሩ። ጎይታይ፣ እቲ ማይ ምስ ተናወጸ ናብ ቃላይ ዘውርደኒ ሰብ የብለይን፣ ኣነ ክሳዕ ዝኸይድ ድማ ካሊእ ቀዲምኒ ይወርድ ኢሉ መለሰ። መጻጎ ሓዘኑ፣ ጭንቀቱ፣ ኣብ ውሽጢ ዘሎ መራራ ዝኾነ ዘጭንቆ ነገር እዩ ንጎይታና መድሓኒና ኢየሱስ ክርስቶስ ተናጊርዎ። ጎይታና መድሓኒና ኢየሱስ ክርስቶስ ግን ዝሓቶ ዘሎ ሕቶ ክትድሕን ትደሊ ዲኻ እዩ። ናይ መጻጎ መልሲ ድማ እወ ወይ ድማ እምቢ ዝብል እዩ ክኾን ነይሩ። ኮይኑ ግና መጻጎ ምስኡ ዝኽተልዎ ብዙሓት ህዝቢ ስለ ዘለዉ ካብኣቶም ሓደ ሓደራ ኢልኒ ዶ ይኸድ ይኾን? ወይ ድማ ንሱ መንእሰይ እዩ ዝመስል ተሸኪሙ ዶ እቲ መልኣክ ማይ ተናውጾ እንተሎ ቀዲሙ ይድርብየኒ ይኾን? ምኽንያቱ ጎይታና መድሓኒና ኢየሱስ ክርስቶስ ንመጻጎ ከምዚ ኢሉ ተሓቶ እንተሎ ወዲ 32 ዓመት እዩ ነይሩ ጎይታና መድሓኒና ኢየሱስ ክርስቶስ። ስለ ዝኾነ መጻጎ ብዞም ክልተ ምኽንያታት እዚኦም እንታይ ተናገረ? ሰብ የብለይን፣ ስለ ዝኾነ ሰብ ኩነኒ እዩ ዝብል ዘሎ። ወይም ካብቶም ዝኽተሉኻ ሓደ ሓደራ ኢልካ ግደፈለይ ኢሉ ኣሎ መጻጎ ማለት እዩ። ጎይታና መድሓኒና ኢየሱስ ክርስቶስ ግን ንመላእክቲ ብቃሉ ዝፈጠረ፣ ንመላእክቲ ድማ ዝእዝዞም፣ ገባሬ መላእክት፣ ንመላእክቲ ድማ ዝፈጠሮም ኣምላኾም ዝኾነ ንጉሶም ዝኾነ ኣምላክ እዩ። መጻጎ ግን እዚ የፈለጠን። መጻጎ ግን እዚ የተረድአን። ኣምላክ ምዃኑ፣ ጎይታ ምዃኑ፣ ዝፍውስ ዘድሕን ምዃኑ መጻጎ የተረድአን። እንታይ በለ? ኣነማ ዝድብረየኒ ሰብ የብለይን፣ ቀዲምኒ ዝኸድ ሰብ ድማ ኣሎ ኢሉ እዩ ተናጊሩ። ኮይኑ ግና መድሓኒትና ንሱ ኢየሱስ ክርስቶስ ከምዚ ኢሉ ተናገረ። ኢየሱስ ድማ ተስእ፣ ዓራትኻ ተሸኪምካ ኺድ በሎ። ጎይታና መድሓኒና ኢየሱስ ክርስቶስ ስለ ዘይኣመንካኒ፣ ባባይ መድሓኒት ምዃነይ፣ ንዓለም ኩሉ ድማ ከድሕን ክፈውስ ዝተገለጽኹ ኣምላክ ምዃነይ ይኣመንካይ፣ ስለ ዝኾነ ድሕነት የግብእካን ኣይበለይ። ተስእ እሞ ዓራትኻ ተሸኪምካ ኽድ በሎ ንመጻጎ። መጻጎ ድማ ዓራትኻ ተሸኪምካ ኽድ ኢሉ ጎይታና መድሓኒና ኢየሱስ ክርስቶስ ትናገሮ እንተሎ ኣልጉኡ ተሸኪሙ እዩ ኸይዱ። መጻጎ ኸመይ ዝበለ ፍጹም እምነት ዘለዎ ሰብ እዩ ወገናተይ። ኣልጋኻ ተሸኪምካ ክትብሎ እንተሎ ኣልጉኡ ተሸኪሙ ኸደ። ሊቁ ቅዱስ ዮሃንስ ኣፈወርቅ ከምዚ ዝብል፣ ናይቲ ሕሙም እምነት ይደንቕ ወይ ድማ ይገርም እዩ። ባዕሉ ምሽካም ዘይኽእል ሕሙም ሰብ ዓራትኻ ተሸኪምካ ኽድ እንትበሃል እንተሎ ኣይሰሓቐን። ኸመይ ገይረ ዓራተይ ክሽከም ይኽእል እየ ኢሉ እውን ኣይሓተተን። ብፍጹም እምነት ተሸኪሙ ኸደ። ን38 ዓመት ዓርኩ ሰብ ኣብ ዘይብሉ ግዜ ድማ ምስኡ ሓቢራ ዝነበረት ዝተሸከመቶ በዓልቲ ውለትኡ ዝኾነት ዓራት ተሸከማ በሎ። ተሸኪምዋ ድማ ኸደ እዩ ዝብለና ሊቁ ቅዱስ ዮሃንስ ኣፈወርቅ። እና መጻጉዕ ጎይታና መድሓኒና ኢየሱስ ክርስቶስ ኣልጋኻ ተሸኪምኻ ኽድ እንትብሎ እንተሎ ብፍጹም እምነት ኮይኑ መጻጉዕ ኣልጉኡ ተሸኪሙ ኸደ። ኸምዚ ኢልና ትንናገር እንተለና ሓደ ሓደ ሰባት ልቢ ልቢ ዝብሎም ሰባት ኣሎ። ጸበል ዘድሊ ተትኾን ነይሩ ጎይታና መድሓኒና ኢየሱስ ክርስቶስ ናፍቲ ጸበል እሱ ወሪድኻ ተጠመቕ ምበሎ ነይሩ። ጸበል ስለ ዘየድሊ እዩ ጎይታና መድሓኒና ኢየሱስ ክርስቶስ ብዳይሬክት ኣድሒንዎ ፈዊስዎ ልብሉ የዋሃን ኣብዚ ዘመን እዚ እኒአው እዮም። እና ናይ እግዚኣብሔር ቤተሰብ ክናስተውዕል ይግብእና። ጎይታና መድሓኒና ኢየሱስ ክርስቶስ ብቐጥታ ዘድሕን እዩ። ዳይሬክት ብልኾነ መንገዲ ከምኡ እውን ኢንዳይሬክት ብልኾነ መንገዲ ዘድሕን ዝፍውስ ኣምላክ ምዃኑ ክንፈልጥ ይግብእና። እና ወገናተይ እግዚኣብሔር ኣምላኽና ንመጻጉዕ ዳይሬክት ብልኾነ መንገዲ ተድሕኖ እንተሎ ብቐጥታ ዘድሕን ዝፍውስ ንዓለም ኩሉ ድማ ዝተገለጸ ፈዋሲ ኣምላክ ምዃኑ እንትገልጽ እንተሎ እዩ። ጎይታና መድሓኒና ኢየሱስ ክርስቶስ ንመጻጉዕ ናፍቲ ማይ ወሪድኻ እቲ መልኣክ ድማ ክናውጾ እንተሎ ደሓን ዘይበለሉ ምኽንያት ልምንታይ እዩ እንድሕር ኢልና ገባሬ መላእክቲ እዩ ንሱ። ዝተገለጸ ዘሎ መን እዩ? መድሓኒትና ኢየሱስ ክርስቶስ። ኣይሁድ ድማ ብኡ ይኣመኑን ነይሩ። መድሓኒቱ ምዃኑ፣ ፈዋሲ ምዃኑ ብጎይታና መድሓኒና ኢየሱስ ክርስቶስ ይኣምኑ ነይሩ። ብጽኑዕ ሕማም ሓሚሙ ንዝነበረ መጻጉዕ ግን ፈዊስዎ ጎይታና መድሓኒና ኢየሱስ ክርስቶስ። እና ክናስተውዕሎ ክንርድኦ ዝግብእና ዓብዪ ነገር ንመጻጉዕ ጎይታና መድሓኒና ኢየሱስ ክርስቶስ ብቐጥታ ዘድሐኖ ጸበል ኣየድልይን ንማለት ይኾነ። ኣብ መጽሓፍ ቅዱስ ኣብ ዮሃንስ ወንጌል ምዕራፍ 9 ክናንብብ እንተለና ዓይኒ ዘይነበሮ ኣብ ደረቕ ግንባሩ ድማ ብጭቃ ገይሩ እንትፍ ኢሉ ጎይታና መድሓኒና ኢየሱስ ክርስቶስ ዓይኒ እንታይ ገይሩሉ? ኣብ ደረቕ ግንባሩ ንክህልዎ ገይሩሉ። ብደሓር ግን እንታይ ኢልዎ? ናብ ሰሊሆም መጠመቂ ቦታ ኸይድኻ እንታይ ይኹን? ተጠመቕ። ናብኡ ኸይድኻ ድማ ተሓጸብ ኢሉ። 50% ኣብዛ ድሒነካ እየ። 50% ድማ ፈውሲ ዘለዎ ናፍቲ ጸበል እሱ ኸይድኻ ኢኻ ኢሉ ጎይታና መድሓኒና ኢየሱስ ክርስቶስ ብጸበል መድሓኒት ፈውሲ ሃምለሎ ኣምሂርና ነጊርና እዩ ማለት። እና ስድራ እግዚኣብሔር ብደንቢ ጌርና ክናስተውዕል ይግብአና። ብደንቢ ጌርና ክንርዳእ ይግብአና። ጸበል የድሕን እዩ። ጸበል ይፍውስ እዩ። እግዚኣብሔር ጸበል የድሊ ምዃኑ፣ ብጸበል ድማ ምፍዋስ መድሓኒትነት ከም ዝርከብ ነቲ ኣብ ዮሃንስ ወንጌል ምዕራፍ 9 ቁጽሪ 5 ዘድሐኖ ቆልዓ እንታይ ኢልዎ? ኽድ ናብ ሰሊሆም መጠመቂ ድማ እንታይ ይኹን? ተሓጸብ ኢልዎ። ዕውር ኮይኑ ተወሊዱ ንዝነበረ ናብ ጸበል ኸይዱ ንክፍወስ፣ ናብ ሰሊሆም መጥመቂ ቦታ ኸይዱ ድማ ንክሕጸብ ጎይታ ኣዚዝዎ እዩ። ንመጻጉዕ ድማ እግዚኣብሔር ብዳይሬክት ወይም ብቀጥታ ድማ ኣድሒንዎ እዩ። እና ንመጻጉዕ ጎይታና ብቀጥታ ብዳይሬክት ተድሕኖ እንተሎ ጸበል የድሊ ማለቱ ከም ዘይኮነ ክንፈልጥ ክንርዳእ ይግብአና። ጎይታና መድሓኒና ኢየሱስ ክርስቶስ ኣብኡ ብዙሓት ሕሙማት እዮም ዘለዉ። ኮይኑ ግና ንመጻጉዕ ጥራሕ እዩ ኣድሒንዎ። ንምንታይ እዩ ንመጻጉዕ ጥራሕ ኣድሒንዎ ኢልና ንሓትት ኢና። ጎይታና መድሓኒና ኢየሱስ ክርስቶስ እወ ብሓቂ ኣብቲ ግዜ እሱ ብጽኑዕ ንዘመናት ን38 ዓመታት ሓሚሙ ንዝነበረ ንመጻጉዕ እዩ ኣድሒንዎ። እና ንመጻጉዕ ብተኣምራቱ ጎይታና መድሓኒና ኢየሱስ ክርስቶስ ከድሕኖ እንተሎ ብተኣምራቱ ኣሚኖም ብነፍሶም ድማ ዝተፈወሱ ብዙሓት እዮም። ብነፍሶም ድማ ዝተፈወሱ ብዙሓት እዮም። ናይ ኢየሱስ ክርስቶስ ኣካሉ ዝኾነት ቤተ ክርስቲያን እውን ዋና ስርሓ ነፍሲ ምፍዋስ እምበር ናይ ስጋ ምፍዋስ ጥራሕ ዘይምዃኑ ክንርዳእ ክንፈልጥ ይግብአን። ናብ ጎይታና መድሓኒና ኢየሱስ ክርስቶስ ንመጻጉዕ ጥራሕ ኣይኮነን ኣብኡ ኣድሒንዎ። ንመጻጉዕ ብስጋ ኣድሒንዎ እምበር ብነፍሲ ግን ንብዙሓት ከም ዝሓከመ፣ ንብዙሓት ድማ ከም ዝፈወሰ ክንርዳእ ክንፈልጥ ይግብአና። ናይ ቤተ ክርስቲያን ዋና ተልእኾኣ እውን ናይ ነፍሲ ፈውሲ ምሕካም እዩ። ቤተ ክርስቲያን ፍርዲ ቤት ኣይኮነትን። ቤተ ክርስቲያን ሓኪም ዝኾነት ናይ ሕክምና ድማ ገዛ ምዃና ክንርዳእ ይግብአና። ቅዱስ ባሲልዮስ ዝተባህለ ወይም ባሲልዮስ ዘግሬት ኢልና እንጽውዖ ቅዱስ ኣቦ ከምዚ ዝብል፣ ኣብ መስቀል ብዝቆሰልካዮ ቁስሊ ካብ ሓጢኣት ቁስሊ ኣድሕነኒ። ኣብ መስቀል ብዝቆሰልካዮ ቁስሊ ካብ ምንታይ ኣድሕነኒ? ካብ ሓጢኣት ቁስሊ ኣድሕነኒ እዩ ዝብል። ኩልና እውን ኣብ ጸሎትና፣ ኣብ ኩሉ ሻዕ ጸሎትና ከምዚ ኢልና ኢና ክንጽሊ ዝግብአና። ካብ ሓጢኣት ቁስሊ እንታይ ግበረኒ? ኣድሕነኒ፣ ፈውሰኒ፣ ካብ ነፍሲ ሕማም ድማ ኣድሕነኒ ክንብሎ ይግብአና። እንዴ ወገናት ንኾኑ ወገናተይ፣ ብነፍስና ዝሓመምና። ናይ ስጋ ሕማም እኮ ግዝያዊ እዩ። ናይ ነፍሲ ሕማም ግን ዘለዓለማዊ ሞት እዩ። ዘለዓለማዊ ሞት ካብ ዘምጽእ ናይ ነፍሲ ሕማም ድማ ንኹልና ንክሕክመና ንኣምላኽና ንእግዚኣብሔር ቅዱስ ፍቓድ ይኹነልና። ጎይታና መድሓኒና ኢየሱስ ክርስቶስ ናብዚ ዓለም እዚ ዝመጸሉ ዋና ዓላማ ናይ ነፍሲ ድሕነት ምዃኑ ክንፈልጥ ይግብአና። ንኹልና ካብ ስጋ ሕማም ጥራሕ ከድሕነና ኣይኮነን ጎይታና መድሓኒና ኢየሱስ ክርስቶስ መጺኡ። ጎይታና መድሓኒና ኢየሱስ ክርስቶስ ዝመጸ ካብ ነፍሲ ሕማም፣ ካብ ውርሲ ሓጢኣት፣ ንኹልና ከም መጋረዲ መጋረጃ ኮይኑ ምስ እግዚኣብሔር ከይንራኸብ ኸልኺልና ዝነበረ ናይ ሓጢኣት ግድግዳ ንካፍርስ፣ ናይ ሓጢኣት ገመድ ድማ ንክብጥስ፣ ንነፍስና ድማ ክፍውሳ፣ ንነፍስና ድማ ክሕክማ፣ ንነፍስና ድማ ካብ ሕማም ንካድሕና፣ ፈውሲ ድማ ንክትረክብ እዩ ጎይታና መድሓኒና ኢየሱስ ክርስቶስ ተገሊጹ ማለት እዩ። እና ክናስተውዕሎ ዝግብአና ኣብዚ ኩልና ብነብስና ሓሚምና ኢና። ኩልና ብነብስና ተጎሳቑልና ኢና። ነብስና እውን ጸሚኣ እያ ወገናተይ። ናመን ነብሲ ትኾን ዘይተጸምአት? ናመን ነብሲ ትኾን ብሓጢኣት ዘይተተሓዘት? ናይ መን ነብሲ ትኾን ብድሕነት መንገዲ ተጓዒዛ ሓጢኣት ረጊጻ ኣብ ጽድቂ መንገዲ ጠጠው ዝበለት? እና ክናስተውዕል ይግብአና። ህሙማነ ነብሲ ዝኾንና ኩሉ ክንሕከም ይግብአና። ብቃሉ ክንሕከም ይግብአና። ብንስሓ ክንሕከም ይግብአና። ብቅዱስ ቁርባኑ ድማ ክንሕከም ይግብአና። ነብስና ዝተጸምአት ምእንቲ ክትረዊ፣ ካብ ሕማማ ድማ ክትፍወስ ናብ እግዚኣብሔር ክንቐርብ ይግብአና። ናይ ነብስና ሞት ካብ እግዚኣብሔር ምርሓቕ እዩ። እንዴ ወገናት ንኾን ካብ እግዚኣብሔር ርሒቕና፣ ብነብስና ሓሚምና፣ ሞት ድማ ኣብ ልዕሌና ዘምጻእና። ስለ ዝኾነ ወገናተይ፣ ሞት ኣብ ልዕሌና ዘምጻእና፣ ካብ እግዚኣብሔር እውን ዝረሓቕና፣ ብነብስና እውን ዝሓመምና ኩሉ፣ ኩሉ ነገር ናብ ዛብርህ፣ ኩሉ ነገር ናብ ዛቕንዕ፣ ንኹሉ ድማ መፍትሒ ንዘለዎ፣ ንዝሓመሙ ድማ ዘድሕን፣ ዝሕክም፣ ፈዋሲ ዝኾነ ኣምላኽ፣ ናይ ሽሙ ትርጓሜ እውን መድሓኒት ዝኾነ ኢየሱስ ክርስቶስ ናብኡ ክንቐርብ ይግብአና። መጻጉዕ ኣልጋኻ፣ ዓራትኻ ተሸኪምካ፣ ተንሲእኻ ድማ ኽድ በሎ ጎይታና መድሓኒና ኢየሱስ ክርስቶስ። ጎይታና መድሓኒና ኢየሱስ ክርስቶስ ንመጻጉዕ ከምዚ ክብሎ እንተሎ፣ ኣልግኡ ድማ ተሸኪሙ፣ እታ ዓርኩ ዝነበረት፣ እታ በዓልቲ ውለትኡ ዝነበረት ኣልግኡ ድማ ተሸኪምዋ መጻጉዕ ኸደ። ወገናተይ፣ ካብ መጻጉዕ እቲ ዓብዪ ቁም ነገር ሓደ እንመሃሮ፣ እቶም ዝተሸከሙና በዓል ውዕለታና ዝኾኑ ሰባት ውዕለትኦም ክንምልሰሎም ይግብአና። ብዙሕ ነገር ዝገበሩልና፣ ካብ ብዙሕ ነገር ክንወፅእ ዝገበሩና፣ ዝተሸከሙና፣ ንሕና እውን ክንሽከሞም ይግብአና። ንሳቶም ጽቡቕ ከም ዝገበሩልና ኩሉ፣ ንሕና እውን ንኻሊእ ሰናይ ጽቡቕ ነገር ክንገብር ይግብአና። መጻጉዕ እታ መማኸሪቱ፣ ኩሉ ነገሩ እትሰምዖ ዝነበረት በዓልቲ ውለትኡ፣ ሰብ ርሒቕዎ፣ ሰብ ዘመድ ድማ ካብኡ ርሒቑ እናሃለወ ምስኡ ዝነበረት ኣልግኡ መጻጉዕ ተሸኪምዋ ኸደ። መጻጉዕ ተሸኪምዋ እዛ ኣልጋ እዚኣ ትኸድ እንተሎ ኣይሁድ ኣብ መንገዲ ረኸብዎ። ብሰንበት ኣልጋኻ ተሸኪምካ ክትኸድ ዝገበረካ መን እዩ በልዎ። ሓደ ሰብ እዩ መጺኡ ኣድሒንኒ፣ ኣሕውዩኒ፣ ኣልጋኻ ተሸኪምካ ኽድ ስለ ዝበለኒ ድማ ኣልጋይ ተሸኪመ ይኸድ ኣለኹ በልዎ። ኣብዚ ግዜ እዚ ኣይሁድ ብጣዕሚ ተቖጥዑ። ኣይሁድ ኣብዚ ሰዓት እዚ ተናደዱ። ብጣዕሚ እዩ ዝገርም ናይ ኣይሁድ ነገር። መጻጉዕ ንዘመናት ኣብ ቤተ ሳይዳ ኮይኑ ደቂሱ ምስ መከርኡ ምስ ሕማሙ ትቃለስ እንተሎ ሓንቲ መዓልቲ ምሕረት የውርደልካ፣ እግዚኣብሔር ድማ ፈውሲ ይሃብካ የበልዎ እዩ። መጻጉዕ ኣልግኡ ድማ ተሸኪሙ ትመጽእ እንተሎ ንዘመናት ሓሚሙ ኣብ ቤተ ሳይዳ ዝነበረ ሰብ ምዃኑ እዞም ሰባት እዚኦም ይፈልጡ እዮም። ኩሎም ኣይሁዳውያን መን ምዃኑ ይፈልጡ እዮም። ካብ ምንታይ ኢኻ ድሒንካ? ካብ ምንታይ ኢኻ ተፈዊስካ እኮ ይበልዎ። ሕማሙ ስለ ዝፈልጥዎ መን እዩ ተሸኪምካ ክትኸድ ጌርካ ኢሎም እዮም ሓቲቶሞ። ብሰንበት፣ ስለ ሰንበት እዮም እሶም ተጨኒቖም። ኮይኑ ግና እግዚኣ ሰንበት እዩ ሰብ። ናይ ሰንበት ጎይታኣ እዩ ሰብ። ሰንበት ዝተፈጠረት ንሰብ እምበር ሰብ ንሰንበት ኢሉ ኣይተፈጠረን። ሰብ ዝተፈጠረ ንኹሉ ንክገዝእ እምበር ንኹሉ ተገዛኣይ ንክኾን ኣይኮነን ሰብ ተፈጢሩ። ነዚ እዩ ኣቦና ኣዳም ኣብ ልዕሊ ኩሉ ሸይሞካ እኒኤኹ ዝበሎ እግዚኣብሔር። እና ደቂ ሰባት ኣብ ልዕሊ ኩሉ ዝተሾምና እግዚኣ ሰንበት ምዃንና ክንፈልጥ ክንርዳእ ይግብአና። እቲ ሓሚሙ ብእግዚኣብሔር ኣምሳል ድማ ተጎሳቒሉ ዝነበረ መጻጉዕ ሕሙም ሰብ፣ እዋይ እቲ መልኣክ መጺኡ እቲ ማይ ተናውጾ እንተሎ ኣትዩኻ ዶ ተፈዊስኻ? ድኻምካ ዶ እግዚኣብሔር ርእይዎ? እሰይ እንኳዕ ደሓንኻ ኣይበልዎን። ሕቶ ብሕቶ እዮም ገይሮሞ። ንምንታይ ኢኻ ኣልጋኻ ተሸኪምካ በልዎ። እቲ ናይ እግዚኣብሔር ምድሓን፣ እቲ ናይ እግዚኣብሔር ፈውሲ ስራሕ ኣይሁድ ንክሰምዑ ፍቓደኛታት ኣይነበሩን። እዝኖም ዝደፈኑ እዮም። ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ፈውሲ ክሰምዑ ዘይደልዩ እዮም ኣይሁድ። ናይ ምድሓን ስርሑ እናረኣዩ ካብ ምድናቕ፣ ምክርኻር፣ ምንቓፍ፣ ሰበብ ምድላይ ንጎይታና ዝሰቐልዎ ኣይሁድ ጠባይ ምዃኑ ክንፈልጦ ይግብአና ወገናተይ። ኣይሁድ ተቖጢዖም። ናይ ቁጥዐኦም ምኽንያት ድማ መጻጉዕ ንምንታይ ተፈወሰ ይኾን? መጻጉዕ ንምንታይ ኣልጋ ተሸኪሙ እዩ? ናይ እግዚኣብሔር ምድሓን ምስማዕ የደለዩ ይሳብ። ዘድሐነኒ ከምዚ፣ ከምዚ፣ ከምዚ ዝበለ ሰብ እዩ ትብሎም እንተሎ ኣይሁድ ክሰምዑ ይደሊ። ሃማ ኣይሁድ እኮ ኸዚ እኮ እኒኤና እኮ ኢና። ብጸበል ድሒነ፣ ተፈዊሰ፣ እግዚኣብሔር ድማ ናይ ምድሓን ክብሩ ኣርእኒ ኢሎም ሰባት ተናገር ተለዉ እኮ ክንሰምዕ ለይንደሊ እኒኤ። ኸመይ ኣቢሉ እዩ ሓመድ ክፍውስ ዝኽእል? ኸመይ ኣቢሉ እዩ ማይ ከድሕን ዝኽእል? ኸመይ ኣቢሉ እዩ ስእለ ማርያም ከድሕን ዝኽእል? ኸመይ ኣቢሎም እዮም ቅዱሳን ከድሕኑ ዝኽእሉ? እናበልና ሰበብ እንደሊ፣ ምኽንያት እንደሊ፣ ከም ኣይሁድ ኣብዚ ዘመን እዚ እውን ብዙሓት ኢና። ስለ ዝኾነ ወገናተይ፣ ከም ኣይሁድ ክንቁጣዕ ኣይግብአና እዩ። ናይ እግዚኣብሔር ክብሪ፣ ናይ እግዚኣብሔር ምድሓን፣ ናይ እግዚኣብሔር ፈውሲ ሰባት ትነግሩና እንተለዉ እጹብ እጹብ ኢልና ክናድንቕ ይግብአና። ሰበብ እናደለና ክንከራኸር፣ ከምኡ እውን ክንነቅፍ ኣይግብአና እዩ። ኣይሁድ ግን ጠባዮም እዚ ስለ ዝኾነ ተኸራኸሩ። ንምንታይ እዚ ክኸውን እኒአዎ በሉ። ምንቓፍ ጀመሩ፣ ሰበብ ድማ ደለዩ። ወገናተይ፣ ንሕና ክርስትያን ከም ኣይሁድ ከይንኾን፣ ናይ ኣይሁድ ልብነት ድማ ንከይህልወና፣ ጎይታ ኣምላኽና እግዚኣብሔር ካብ ኩሉ ነገር የድሕነና። መጻጉዕ ካሊእ ታሪኩ እንሪኦ ናይ መጻጉዕ ድሕሪ እዚ ኩሉ ጎይታና መድሓኒና ኢየሱስ ክርስቶስ ምስ ኣድሐኖ፣ ምስ ፈወሶ፣ እዚ ኩሉ ተኣምር ምስ ገበረሉ ንጎይታና መድሓኒና ኢየሱስ ክርስቶስ ኸሲስዎ እዩ። ላብ ኣይሁድ ኸይዱ ኸሲስዎ እዩ። እቲ ልሕዝን ነገር ና መጻጉዕ እንሪኦ ታሪክ እቲ ና መወዳእታ እዚ መጻጉዕ ኸይዱ ንጎይታና መድሓንና ኢየሱስ ክርስቶስ እንታይ ገይርዎ? ኸሲስዎ። ንጎይታ ሞት ምኽሪ ድማ ምኽንያት ኮይኑ፣ ንጎይታ ሞት ምኽንያት ኣይሁድ ትመክር ተለዉ ድማ ምኽንያት ኮይኑ መጻጉዕ። ሰንበት እንታይ ገይሩ ተባሂሉ እዩ ጎይታና መድሓንና ኢየሱስ ክርስቶስ ተኸሲሱ? ስዒሩ እኮ እዩ ተባሂሉ። ሰንበት እንታይ ኮይኑ? ስዒሩ። ቀዳሚተ ሰንበት እንታይ ገይርዋ? ስዒርዋ ተባሂሉ እዩ ተኸሲሱ። እቲ ናይና መጀመርያ ክሱ ማለት። ንዚ ድማ ምስክር ኮይኑ ክኸስስ ድማ ዝቐረበ መን እዩ? መጻጉዕ እዩ። እቲ ትማሊ ሰብ የብለይ ኢሉ፣ እቲ ዝውርውረኒ ቀዲመ ክኸድ ለይክእል ሰብ ወገን የብለይ ዝበለ መጻጉዕ ሰብ ኮይኑ፣ ወገን ኮይኑ፣ ዘመድ ኮይኑ ናብኡ ቀሪቡ ዝፈወሶ ኣምላኹ እግዚኣብሔር ግን ኸዚ ምስ ኣይሁድ ኮይኑ እንታይ ገይርዎ? ኸሲስዎ። ምስ ኣይሁድ ኮይኑ ኸሲስዎ። እንድያ መጻጉዕ ካብዚ ካብ ምኽሳስ ሓሊፉ ንጎይታና መድሓንና ኢየሱስ ክርስቶስ ጸፊዕዎ። ገጹ ብጸፍዒ ተወቂዕዎ። ናይ መጻጉዕ ኣእዳው ዝፈጠረ ኣምላኽ፣ ንኹልና ዝፈጠረ ኣምላኽ፣ መጻጉዕ ግን ብጽፍዒት ገጹ ወቂዕዎ። መላእክቲ ናይ ገጹ ብርሃን ክርእዩ ዘይክእሉ፣ ንኡ ከምስግንዎ እንተለዉ ክልተ ክንፎም ገጾም እዮም ዝሽፍኑ። መጻጉዕ ግን ንጎይታና ኣምላኽና ኢየሱስ ክርስቶስ፣ ነቲ መድሓኒቱ ፈዋሲኡ ገጹ ብጽፍዒት ወቕዖ። ኣብ ዮሃንስ ወንጌል ምዕራፍ 18 ቁጽሪ 23 እንረኽቦ እዩ። ጎይታና መድሓኒና ኢየሱስ ክርስቶስ እውን ንምንታይ ትወቕዐኒ ኢልዎ እዩ። ኣይሁድ ትገርፍዎ እንተሎ፣ ናይ ሮማ ወታደራት ድማ ብገመድ ገይሮም ብዙሕ ግርፋት ዓይኑ እናሸፈኑ ትወቕዕዎ እንተለዉ፣ ንምንታይ ኢኹም ትወቕዑኒ ኣይበሎምን። ኮይኑ ግና መጻጉዕ ብጽፍዒት ትወቕዖ እንተሎ፣ ጎይታና መድሓኒና ኢየሱስ ክርስቶስ እታ ጽፍዒት ናብ ሰውነቱ ዘሊቓ ኣትዋ ተሰሚዓቶ እያ። ንምንታይ እያ ናይ መጻጉዕ ጽፍዒት ንጎይታና መድሓኒና ኢየሱስ ክርስቶስ ካብ ና ሮማውያን በትሪ ስቅያት ብላዕሊ ዘሊቓ ናብ ሰውነቱ ኣትያ ዝተሰምዐቶ? እቲ ናይ መጀመርያ ምኽንያት ጎይታና መድሓኒና ኢየሱስ ክርስቶስ ናብዚ ዓለም እዚ ዝተገለጸ ናይ እግዚኣብሔር በጊዕ እዩ። ቤተሳይዳ ድማ ቅድም ከም ዝበልናዮ ኣብ ጥቓኣ ናይ ኣባግዕ በሪ ዘለዋ እያ። ሓሙሽተ መመላለሲ ለለዋ እያ። ኣብ ኦሪት ኩልና ከም ንፈልጦ ንመስዋእቲ ዝቐርብ ዝነበረ በጊዕ እዩ። በጊዕ እውን ትቐርብ እንተሎ ኩሉ በጊዕ ኣይኮነን ዝቐርብ፣ ተመሪጹ እዩ ዝቐርብ በጊዕ ማለት እዩ። ጎይታና መድሓኒና ኢየሱስ ክርስቶስ እውን ንጹሃ ባህሪ ዝኾነ ነውሪ ዘይብሉ ንዓለም ኩሉ ዝተገለጸ ናይ እግዚኣብሔር በጊዕ፣ ሓጢኣት ኩሉ ድማ ዝድምስስ ዛስተስሪ ሓቀኛ ናይ እግዚኣብሔር በጊዕ እዩ። ናይ ንጽህንኡ ምስክር ክኾን ዝግብኦ መጻጉዕ እዩ። ኣባጊዕ ተመሪጸን ናብ ቤተሳይዳ ከም ዝኣትዋ ኩሉ ጎይታና መድሓኒና ኢየሱስ ክርስቶስ እውን ናብ ቤተሳይዳ መጺኡ እዩ። እዚ ናይ እግዚኣብሔር በጊዕ መጻጉዕ ንዚ ኩሉ ነገር ንንጽህንኡ ንኣምላኽና ናይ ኢየሱስ ክርስቶስ ናይ ፈውሲ መድሓኒትነቱ ምስክር ክኾን ዝግብኦ መጻጉዕ እዩ ነይሩ። ኮይኑ ግና መጻጉዕ ንኣምላኽና ኢየሱስ ክርስቶስ እንታይ ገይሩ? ብጽፍዒት እዩ ወቒዕዎ። ጎይታና መድሓኒና ኢየሱስ ክርስቶስ እውን ከምዚ በለ፣ ክፉእ ተናጊረ እንድሕር ኮይነ እንታይ ግበር? መስክር። ኣብ ቤተሳይዳ ክፉእ ተናጊረ እንድሕር ኮይነ መስክር። ኣነ ግን ነውሪ ዘይብለይ ንመስዋዕቲ ዝተዘጋጀኹ በጊዕ እየ። ንምንታይ ኢኻ ትወቕዐኒ? በሎ። ንምንታይ ኢኻ ትወቕዐኒ? ኣነ ሕማቕ ድየ ኣብ ልዕሌኻ ገይረ? ኣነ ክፉእ ነገር ድየ ገይረ? ክፉእ እንድሕር ገይረ ተናገር፣ እንድሕር ዘይኮነ ግን ነውሪ ዘይብለይ ንመስዋዕቲ ድማ ሓዲስ ዝተዘጋጀኹ ንኹሉ ከድሕን ድማ ዝተገለጽኩ ኣብ ቀራንዮ ንድህነት ዓለም ቤዛ ኮይነ ዝስቀል ኣነ ናይ እግዚኣብሔር በጊዕ እየ። ስለ ዝኾነ ናይ እግዚኣብሔር በጊዕ ዝኾንኩ ኣነ ናይ ሰባት ሓጢኣት ኩሉ ክድምስስ፣ ናይ ሓጢኣት ገመድ ኩሉ ክበጣጥስ ዝተገለጽኩ ነውሪ ዘይብለይ ንጹህ ዝኾንኩ ባህርይ ንምንታይ ኢኻ ትወቕዐኒ በሎ። እቲ ሓደ ምኽንያቱ እዚ እዩ። እቲ መበል ካልኣይ ናይ መወዳእታ ድማ ካብ ናይ ሮማውያን ግርፋት ብላዕሊ ንጎይታና መድሓኒትና ኢየሱስ ክርስቶስ ዘሊቑ ዝተሰምዖ ናይ መጻጉ ጽፍዒት እዩ። ንምንታይ እዩ እንድሕር ኢልና፣ ብዛድሐኖ ሰብ ስለ ዝተወቕዐ እዩ። ብዝፈወሶ ሰብ። እቶም ካሊኣትማ ናይ እግዚኣብሔር ምድሓን ይረኣዩ፣ ናይ እግዚኣብሔር ፈውሲ ይረኣዩ። ምስክር እውን ክኾኑ ኣይኽእሉን። መጻጎ ግን ካብ ምትኳን፣ ኣብ ኣልጋ ተጣቢቕካ ካብ ምንባር፣ ንዘመናት ካብ ሕማም ካብ ምስቓይ እዩ ጎይታ ኣድሒንዎ። ብዛድሐኖ ሰብ ድማ ተውቃዕ እንተሎ ጎይታና መድሓኒና ኢየሱስ ክርስቶስ ካብ ናሮማውያን በትሪ ብላዕሊ ናይ መጻጎ በትሪ ናብ ሰውነቱ ኣትይዋ ተሰምዐቶ። ወገናተይ፣ መጻጎ ን38 ዓመታት እዩ ሓሚሙ ነይሩ። ካብ ሕማሙ ድማ ኣድሒንዎ እዩ። ንሕና ግን ን5500 ዘመናት ሕሙማት ኢና ነይርና። ካብዚ ሕማም እዚ እዩ ኣብ መስቀል ተሰቒሉ፣ ካብ ሲኦል ኣልጋ ድማ ዓራት ንኹልና ዘተንስአና። መጻጎ ሓሚሙሉ ካብ ዝነበረ ኣልጋ ተሸኪምካ ኸዲልዎ። ንሕና ድማ ንዘመናት እንሰቃየሉ ካብ ዝነበርና ካብ ሲኦል ባርነት፣ ካብ ሲኦል ኣልጋ ዘተንስአና ንሱ መድሓኒት ኢየሱስ ክርስቶስ እዩ። ወልደ ኣብ ወልደ ማርያም ብተዋህዶ ድማ ዝኸበረ ጎይታ ኣምላኽ እዩ። ንመጻጎ ካብ 38 ዓመት ሕማም ስለ ዘድሐኖ፣ ንምንታይ ኢኻ ትወቕዐኒ ኢሉ እታ ጽፍዒቱ፣ እታ ውቅዒቱ ናብ ሰውነቱ ኣትያ ተሰሚዓቶ እያ። ወገናተይ፣ ኸዚ እውን ጎይታና መድሓኒና ኢየሱስ ክርስቶስ ካብ ናይ ካልኦት ሰባት ዱላ በትሪ ብላዕሊ ናይትና በትሪ እዩ ዝስምዖ። ምኽንያቱ ንኣና ካብ ብዙሕ ነገር እንታይ ገይሩና? ኣድሒንና እዩ። በትሪ ዱላ ትንብል እንተለና ሓጢኣት ማለትና እዩ። ኸዚ እውን እግዚኣብሔር እኮ ይብለና እኮ፣ ሓጢኣት ትንሰርሕ ተለና፣ ትንብድል ተለና፣ ካብኡ ትንርሕቕ ተለና እኮ ንምንታይ ተወቕዑኒ ይብል እዩ እግዚኣብሔር። ንመጻጎ ንምንታይ ትወቕዐኒ? ሕማቕ እንድሕር ገይረ ሕማቕ ነገር መስክር፣ ክፉእ እንድሕር ገይረ ጽቡቕ እንድሕር ገይረ ድማ ስለ ጽቡቕ ተናገር፣ ንምንታይ ትወቕዐኒ ኢልዎ። ኸዚ እውን እግዚኣብሔር ንሕድሕድና ንምንታይ ትወቕዑኒ እዩ ዝብል። ሓጢኣት እናሰራሕና፣ በደል እናሰራሕና፣ ብርኹሰት እንመላለስ ኩሉ ጎይታና ኣምላኽና እግዚኣብሔር እቲ ዝፈወሰና ዘድሕነና፣ ዘድሕነካ ድማ ኣነ ኣምላኽካ እግዚኣብሔር እየ፣ ዝፍውሰካ ኣነ ኣምላኽካ እግዚኣብሔር እየ ኢሉ ንሊቀ ነቢያት ቅዱስ ሙሴ ዝተናገረ ኣምላኽ እግዚኣብሔር ንምንታይ ኢኹም ትወቕዑኒ ይብለና። ኸዚ እውን ንምንታይ ኢኹም ብሓጢኣት በትሪ ትወቕዑኒ? ንምንታይ ክሓዝን ትገብሩኒ? ንምንታይ ደቀይ ኣነ ንዓኻትኩም ዘይገበርክዎ ነገር እንታይ ኣለኒ ይብለና እግዚኣብሔር። ወገናተይ፣ ንሱ ዘይገበረልና ነገር የለን። ብጸግኡ ኣድሒንና እዩ። ካብ ዝነበርናዮ ባርነት፣ ካብ ዝነበርናዮ ጸልመት ክንወፅእ ገይርና እዩ። ብዲያብሎስ እግሪ ካብ ምቕጥቃጥ፣ ካብ ባርነት ግዝኣት ኩሉ፣ ካብ ርድእተ መቃብር ርድእተ ሲኦል፣ ካብ ነብስን ካብ ስጋ ሞትን፣ ካብ ኩሉ ቤዛ ኮይኑ ኣብ መስቀል ኣብ ቀራንዮ ተሰቒሉ ንኹልና ኣድሒንና እዩ። ንምንታይ ነዚ ዘድሐነና ኣምላኽ ዘይነመስግኖ? ንምንታይ ነዚ ዝፈወሰና ኣምላኽ ብምስጋና ውዕለትኡ ብንእሽትኡ ክንምልስ ዘይንኽእል? ወገናተይ፣ ሕድሕድና ኣብ ሓጢኣት እንመላለስ፣ በደል ድማ እንገብር፣ እግዚኣብሔር ኸዚ እውን ከም መጻጎ ንምንታይ ኢኹም ትወቕዑኒ ይብለና። እቲ ዘይንገር ውህብትኡ ናይ እግዚኣብሔር ክንምልሶ ይንኽእል፣ ኮይኑ ግና ብምስጋና ኢና ክንሓልፎ ዝግብአና። ና ወገናተይ፣ ብህይወት ዘመንና ኩሉ ክናስተውዕል ይግብአና። ብህይወት ዘመንና ኩሉ ክንርድኦ ዝግብአና ናይ እግዚኣብሔር ውዕለታ እዩ። ንዓና ኢሉ እዩ ተዋሪዱ፣ ንዓና ኢሉ እዩ ሞይቱ፣ ንዓና ኢሉ እዩ ብነብሱ ተወራሪዱ፣ ንዓና ኢሉ እዩ ካብ ሰማያት ወሪዱ ብኣይሁድ ዝተጸፍዐ፣ ብኣይሁድ ዝተገረፈ። ንጉሰ ሰማይ፣ ንጉሰ ምድር ንዓና ከድሕነና እዩ። እዚ ፍቕሪ እዚ ዓብዪ ፍቕሪ እዩ ወገናተይ። ስለ ዝኾነ ኣምላኽና ንምንታይ ትወቕዑኒ ይብል። ሓጢኣት ትንሰርሕ እንተለና፣ ክፉእ ነገር ትንገብር እንተለና፣ ኣምላኽና እግዚኣብሔር ንምንታይ ትወቕዑኒ? እቲ ዘድሕን ዝፍውስ ኣምላኽ እግዚኣብሔር ንምንታይ ኢኹም ትገርፉኒ? ንምንታይ ኢኹም ትወቕዑኒ? እናበለ ኣምላኽና እግዚኣብሔር ይናገር። ስለ ዝኾነ ብህይወት ዘመንና ክናስተውዕል ይግብአና። ኣብዚ ዘመን እዚ እኮ ዘይግበር ነገር የለን ወገናተይ። እግዚኣብሔር ካብ ምጽፋዕ ሓሊፍና ምቅጻል እኮ ጀሚርና እኮ ኢና። ናይ እግዚኣብሔር ፍጡር ዝኾነ ሰብ ምስ ነብሱ ናብ ሓዊ ምእታው ጀሚርና ኢና። ሓጢኣት ንሰርሕ ኣለና ኢና። ከምዚ ዝገብሩ ዝተረገሙ ትውልዲ ሰብ ምርኣይ ጀሚርና ኢና ወገናተይ። ካብ ምውቃዕ ሓሊፍና ከምኡ እውን ምቅጻል ጀሚርና ኢና። እንዳይ ናይ እግዚኣብሔር ይሓዝን ይኾን? ብኖህ ዘመን ዝነበሩ ሰባት እግዚኣብሔር ሰብ ብምፍጣሩ ተጸጺቱ ተባሂሉ ተጻሒፉ እዩ። እንዳየናይ ኸዚ እግዚኣብሔር ይሓዝን ይኾን? እንዳየናይ እግዚኣብሔር ተጨኒቑ ይኾን? ነዚ ዓላማ እዚ ድየ ፈጢረዮም ኢሉ እግዚኣብሔር እንዳየናይ ሓሲቡ ይኾን ወገናተይ? ነገር ግን እዚ ኩሉ እዚ ንዝበጽሐና ወገናት፣ ቤተሰብ፣ ስድራ ኩሉ እግዚኣብሔር ዘጽናዕንዕ መንፈሱ ይልኣኸልና። ከምዚ እናበጽሐ መከራ እውን እናረኣና፣ ግፍዒ እውን እናረኣና እኮ ልብና ዘይምለስ፣ ደጋጊምና ንእግዚኣብሔር እንወቅዕ፣ ንእግዚኣብሔርና ምሕረቱ ቸርነቱ ዘይንምልከት፣ ናዩ ፍቕሪ ናዩ ጸጋ ድማ ብናዩ መንገዲ ክንመላለስ ዘይንደሊ፣ ብርኹሰት ሓጢኣት እንኸድ ብዙሕ ኢና ወገናተይ። እቲ ዝበጽሐና ኣዝዩ መሪር እዩ። እንሰምዖም ኸበድቲ እዮም። ብቃላት ክትናገሮም ዘይኽእሉ ነገራት እዮም። እዚ እናሰማዕና ግን በትሪ ኣልዒልና ናይ ሓጢኣት ንእግዚኣብሔር እንወቅዕ ብዙሓት ኢና። እግዚኣብሔር እውን ንምንታይ ትወቕዑኒ እዩ ዝበል። ወገናተይ፣ ኣብዚ ጾም እዚ ኮይንና ንእግዚኣብሔር ካብ ምውቃዕ፣ ብሓጢኣት ድማ ካብ ምምልላስ፣ ክፍኣትነት ድማ ካብ ምግባር፣ ተንኮል ስራሕ ካብ ምስራሕ ኩልና ክንወጽእ ይግብአና። እግዚኣብሔር ምሕረቱ ክልእኸና፣ እግዚኣብሔር ፈውሱ ንክህበና ናብኡ ክንቐርብ ይግብአና። ንሱ ኣምላኽና እግዚኣብሔር እውን ኣብ ዘጸኣት ምዕራፍ 15 ቁጽሪ 26 ኣነ እቲ ዝፍውሰካ እግዚኣብሔር እየ እዩ ዝብል። ዝፍውስ፣ ዘድሕን፣ መድሓኒት ንሱ እግዚኣብሔር እዩ። ብዙሕ ኣብ ገዛና ክመልኡ ዝግብኦም፣ ብዙሕ ድማ ምህረት እግዚኣብሔር ክረኽቡ ዝግብኦም ብዙሓት ጎደሎታት እኒኡና እዮም። እዞም ጎደሎታት እዚኦም ድማ ክመልእልና ዝኽእል ኣቦና ኣምላኽና ቅዱስ እግዚኣብሔር ምዃኑ ክንፈልጥ ይግብአና። ብኡ እውን ተስፋና ዝጸንዐ ክኾን ይግብኦ። ሱቕ ኢልኩም ናይ እግዚኣብሔር ምድሓን ተመልከቱ እዩ ዝብል። ሱቕ ኢልኩም ማለት ብዘይ ምጥርጣር ዘድሕን ዝፍውስ መድሓኒት ምዃኑ ንሱ እግዚኣብሔር እመኑ እዩ ዝብል። ንመጻጎ ዘድሕነ፣ ንመጻጎ ድማ ዝፈውስ ኣምላኽ ቅዱስ እግዚኣብሔር ንዓና እውን ካብቲ ዘለናዮ ናይ ሓጢኣት ዓራት፣ ካብቲ ዘለናዮ ክፉእ ዓራት፣ ካብቲ ዘለናዮ ናይ በደል ዓራት፣ ካብቲ ዘለናዮ ናይ ምክፍፋል ዓራት ከትንስእና፣ ከምኡ እውን ብጽድቂ መንገዲ ክንመላለስ ንክገብረና ናይ እግዚኣብሔር ምድሓን ሱቕ ኢልና ክንምልከት ይግብአና። ብዙሓት ብእግዚኣብሔር ተስፋ ገይሮም፣ ብእግዚኣብሔር ኣሚኖም ወገናተይ ድሒኖም እዮም። ብእግዚኣብሔር ተስፋ ገይሩ፣ ብእግዚኣብሔር ኣሚኑ ዘይደሓነ ማንም የለን። ወገናተይ፣ ብዙሕ መከራ፣ ጭንቂ፣ ሓዘን፣ ግፍዒ ኣብ ልዕሌና ትኸውን እንተሎ ተስፋ ክንቆርጽ የብልናን። ምኽንያቱ ልዕሊ ኩሉ እግዚኣብሔር ስለ ዝኾነ፣ ልዕሊ መከራና፣ ልዕሊ ሽግርና ኩሉ እግዚኣብሔር እዩ። ነዚ ኩሉ ነገር ዝፍውስ ኣነ እግዚኣብሔር እየ ይብል። ሊቀ ነቢያት ቅዱስ ሙሴ እውን ዝበሎ እዚ፣ ትእዛዛተይ ግን ሓሉ፣ ሕገይ እውን ሓልው ኢኻ፣ ሕገይ ትጥዓስ፣ ትእዛዛተይ ድማ ሓልዎም። ብትእዛዛተይ ምትሕልላፍ መንገዲ፣ ምርሳዕ ጎዳና ድማ ከይትኸድ እዩ ዝብል እግዚኣብሔር። ናዩ ሕጊ እንድሕር ሓሊውና፣ ብናዩ መንገዲ ድማ እንድሕር ተመላሊስና፣ ዝፍውሰና፣ ዝጽግነና ቅዱስ ኣቦ፣ ናይ ምሕረት ኣቦ፣ ናይ ተስፋ ኩሉ ኣቦ፣ መድሓኒት ንሱ ኢየሱስ ክርስቶስ ምዃኑ ክንፈልጥ ክንርዳእ ይግብእና። ኣነ ዘድሕነካ ዝፍውሰካ እግዚኣብሔር እየ ከም ዝበለ ኩሉ፣ ምድሓን እንደሊ ኩላትና ኩሉ፣ ምፍዋስ እንደሊ ኩላትና ኩሉ፣ ምሕረት እንደሊ ኩሉ፣ እግዚኣብሔር ምሕረቱና ፈውሱ ናብ ኩልና ይልኣኸልና። ዘምህረና ዝገሰጸና ናይ ኣቦታትና ኣምላኽ ቅዱስ እግዚኣብሔር ስሙ ዝተኸበረን ዝተመስገነን ይኹን።